መደባት ለሰ ስፖርት ጌና ቀጻሊ እዩ ዘሎ። ዝኸበርኩም ዝኸበርክን ተዓዘብትና፣ ሕጂ ድማ ናብ ንኡስ መደብና ዝኾነት ከዋኽብቲ ስፖርት ኢና ክንሰግር። ኣብ ናይ ሎሚ መደብ፣ ኣብዛ መደብ ኣቕሪብናያ ዘለና፣ ኣብ ሰብዓታት ኣብ ግዜ መግዛእቲ ካብ ዝነበራ ኣውራጃውያን ጋንታታት ካብ ዝነበራ ተጻወቲ ኢና ንሓደ ረቑሕናዮ ዘለና። ብፍላይ ድማ ኣብ ክለብ ሓማሴን ዝጻወቱ ካብ ዝነበሩ ብዙሓት ኣዝዮም ዓበይቲ ንሽሞምን ሽም ሃገሮምን ዘዕበዩ ተጻወትቲ ሓደ እዩ። ብተወሳኺ እውን ምስ ኣባል ሃገራዊ ጋንታ ኤርትራ ኮይኑ ሽሙን ዝንኡን ዘዕበየ ተጻዋታይ እዩ። ነፍስሄር ቦኽረጼን ገብረሂወት እዩ ድማ። ብዛዕባ ናይ ነፍስሄር ቦኽረጼን ገብረሂወት ድሕረ ባይታ፣ ዝነበሮ ብቕዓትን ዘንጸባርቖ ዝነበረ ዓወትን ዝምልከት ጋዜጠኛና ኤፍሬም መኮነን ኣዳልይዎ ኣሎ እቲ መደብ። ቅድሚኡ ግን ማይክ፣ ኣብዛ መደብ እዚኣ ብዙሕ ግዜ ብፍላይ ንናይ ኣብ ውሽጢ ሃገርና ዘለዉ ተጻወቲ፣ ብህይወት ዘለዉ ይኹኑ ወላ እውን ንዝሓለፉ፣ ንዝነበረ ናቶም ብቕዓትን ዓቕምን እያ መብዛሕትኡ ግዜ ኣድህቦ ጌራ ተቕርብ። እስከ እዛ መደብ እዚኣ ብፍላይ ድማ መብዛሕትኡ ሰብ ኣብዚ ግዜ እዚ ኣብ ፕሪምየር ሊግ ንዝግበር ወላ እውን ኣብ ካልኦት ጋንታታት ንዝግበር ጸወታታት እዩ ዝያዳ ኣድህቦ ዝገብረሉ። እዛ መደብ እዚኣ ከዓኒ ነቲ ኣብ ውሽጢ ሃገርና ዝነበረ ተጻወትቲ ናቶም ዓቕምን ብቕዓትን ከመይ ይመስል ናብ ህዝቢ ምቕራብ ብትገብሮ ደላ ኣስተዋጽኦ እስከ ከመይ ይመስል? ብሓቂ እዛ መደብ እዚኣ ኣነ እንታይ እየ ክብላ ዝኽእል፣ ከምዚ ዶንግያ ግና ዘይበኾረት መደብ። ምክንያቱ ስፖርታውያንና፣ ኤርትራውያን ስፖርተኛታት ካብ ሱሳታት ጀሚሮም ዝነበሩ፣ ገና እውን ክሳብ ሕጂ ዘለዉ ታሪኽ ኣብ ምስራሕ ይርከቡ እዮም። ሰሪሖምን ኣብ ምስራሕ ይርከቡ ማለት እዩ። ክሳብ ሕጂ ከዓ ከምቲ ዝግባእ ነቲ ናታቶም ነገር ኣይተሰነደን። ስለ ዝኾነ ድማ እዩ ሎሚ ምሽ ነዞም ከምዞም ሰባት ክንፈልጦም፣ ክብሪ ድማ ክንህቦም ጽቡቕ እዩ። ካልእ ከዓ ንሃገር ገይሮምላ እዮም። ሕጂ ክንገብረሎም ዲኾነ ክንነግረሎም ግን ግቡእ እዩ። ሕጂ ከም ጋዜጠኛታት ማለት እዩ። ዶንጊና ኢና ግን ጽቡቕ ጀሚርና ኣለና። ካብ ምትራፍሲ ምጅማር ስለ ዝበልጽ። ግን ኣብ ከምዚኣ ከዓ ንተዓዘብቲ ክንህቦም ንደሊ፣ እዛ መደብ እዚኣ ካባኹም ብኣኹም ንዓኹም ስለ ዝኾነት፣ ዝኾነ ዝህልወኩም ነዚ መደብ እዚ ሃናጺ ክንብሎ እንኽእል ሓበሬታታት ክትህቡና ማዕጾና ክፉት እዩ። ንጸባበየኩም ኣለና ማለት እዩ። ስለዚ ናብታ መደብ ከነስግረኩም ኢና። ታሪኽ ኩዕሶ እግሪ ኤርትራ ኣድሚቑ ካብ ዝሰነዶም ከዋኽብቲ ሓደ እዩ። ኣብ መድረኹ ድንቂ ብቕዓትን ብሉጽን ወርቃዊ ናይ ጸወታ ግዜን ብምሕላፉ ወትሩ ይዝከር። ንስለ ዝኽሪ ዘይኮነ ግን ብኣበርክትኡን ብቕዓቱን ዝወሃቦ ክብሪ ይዓዝዝ። ቆማትን ምስጉንን ተኽለ ሰብነቱ ኣብ ሓይሉን ድልዳለን ጥራይ ዝሕጸር ኣይነበረን። ምልከት ኩዕሶ፣ ኣካላዊ ብቕዓትን ልዑል ተጻዋርነቱን፣ ዝያዳ ኩሉ ከኣ ኣብ ሜዳ ዘንጸባርቖ ዝነበረ መንፈስ ተዓዋትነት፣ ምውህሃድን ስኒት ምፍጣርን ብሓፈሻ ብመጻወትቱን ደገፍቱን ቅቡልን ፍቱውን ክኸውን የኽእሎ ነበረ። ንህቡብን ኤርትራዊ ተጻዋታይ ኩዕሶ እግሪ ነበር ቦኽረጽዮን ገብረሂወት ቦኽረ። ምሕጻር ስሙ ከም ሳጓ እያ ተፍልጦ ንቦኽረ። ቦኽረ ምሉእ ስሙ ቦኽረጽዮን ገብረሂወት እዩ። ዓለም ንስፖርት መሪጻ ዘላለየቶም ከዋኽብቲ እዩ። ብ1940 ኣብ ንኡስ ዞባ ጋላ ነፍሒ እትርከብ ዓዲ ዓኽየት ተወሊዱ። ዓይነት ናብራ ናይቲ ከባቢ ሒዙ እግሪ ተኺሉ። ዕድሚኡ ንትምህርቲ ምስ ኣኸለ እውን ናብ መኣዲ ትምህርቲ ኣምሪሑ። ፈለማ ናይ መባእታ ትምህርቱ ኣብ ከረን ድሕሪ ምክትታል፣ ናይ ማእከላይን ላዕለዋይን ደረጃ ትምህርቱ ድማ ኣብ ኣብያተ ትምህርቲ ኪዳነ ምህረትን ሕብረትን ሳንታ ፋሚልያን ዛዚሙ። ንትምህርትን ስፖርትን ደሪቡ ዘሳለዮ ዝነበረ ቦኽረ፣ ኣብ ግዜ ንእስነቱ ብዝሓደሮ ኩትር ስምዒት ኩዕሶ እግሪ፣ ብሓያለ ናይቲ ዓውዲ ክኢላታት ክጥመትን ኣብ ራዳር ክኣቱ እውን ግዜ ኣይወሰደሉን። ተፈጥሮ ዝዓደሎ ድልዱል ኣካላዊ ቁመና ከኣ ካብ ብሉጻት ክሕረ ኣኽኢልዎ። ኣብ መወዳእታ 1950ታት ኣብ ጸወታ ኩዕሶ እግሪ ኣትኪሉ ክነጥፍ ጀሚሩ። እቲ ግዜ እቲ ከኣ መጻኢ ህይወቱ ዘድምቕ ክስተት ፈጠረሉ። ሓንቲ ካብ ብሉጻት ክለባት ኤርትራ ዝነበረት ጋንታ ሓማሴን ዓይና ኣውደቐትሉ። ነቶም ኣብ ምውናኑ ዝተጓየያ ክለባት ቀዲማ ከኣ ኣብ ሕቑፋ ከተእትዎ ከኣለት። ጋንታ ሓማሴን ሸሞንተ ተጻወትቲ፣ ተሰለፍቲ ሸሞንተ፣ ምስ ምምሕዳር ተባኢሶም ካብ ጸወታ ኣቋሪጾም፣ ሸፖረ ማለት እዩ። እዞም ሸሞንተ ተጻወትቲ ምስ ገደፍዋ ንሓማሴን፣ ሓማሴን ን11 ተጻወትቲ ንኽትእክል ዓቢ ጸገም ረኺባ። ሕጂ ተጻዋታይ ካብ ዝኾነ ጋንታታት ገዚእካ ክተምጽእ ኣይትኽእልን ኢኻ። ዝኾነ ተጻዋታይ ኣብ ናይ ፌደሬሽን ናይ ምምሕዳር ናይ ስፖርት ምዝጉብ ዝኾነ ኣብ ካልእ ጋንታ ኣይኣቱን እዩ። ክጻወት ኢሉስ ንዓ ምሳይ ተጻወት ኢልካስ ኣይተእትዎን ኢኻ። እዚ ጸገም ምስ ኮነ ሓማሴን እንታይ ትደሊ? ተምሃሮ። ካብቶም ተምሃሮ ከለሊ ዝኽእል ከኣ ኣብርሃ ግዛው እተባህለ ካብቶም ዝበለጹ ናይ ኤርትራ ተጻዋታይ ዝበሃል ዓላማይ ናይ ጋንታ ሓማሴን ነይሩ። ዓላማይ ስለ ዝነበረ ጋንታ ሓማሴን ኣብተን ናይ ቤት ትምህርቲ ከኣ ናይ ስፖርት ዓላሚ እዩ። ጀንዮ፣ ኣኽርያ ከምዚታት ዓላማይ ነይሩ። ሕጂ ንቦኽረጼን፣ ተስፋኪኤል፣ ዮሃንስ ፖርቴሬ፣ በረኸት፣ እዚኦም ካብ ቤት ትምህርቲ ኣምጺእዎም ንሱ። እዞም ኣርባዕተ እዚኣቶም ብሓንሳብ ኣብ ጋንታ ሓማሴን ኣትዮም። ኣጀማምርኡ ሕጂ እንታይ ትኸውን ኣላ? ካብታ ሓማሴን ኣብ ሽግር ዝነበረትላ እዋን ዝኣተወ ተጻዋታይ እዩ። ካብ ድሕሪት ናብ ቅድሚት ብምሕላፍ፣ ኣብ ማእከል ናብ ኩሉ ኣንፈት ብምንቅስቓስ ዘይደክም ዝነበረ ቦኽረ፣ ሓይሊ ፈረስ ዝብል ቅጽል ክጠብቆ ግዜ ኣይወሰደን። ኣብ ፈለማ ሱሳታት፣ ምስታ ናይቲ እዋን ህብብትን ከምኡውን ዓቢ ዝና ዝነበራ ክለብ ሓማሴን ኣንጸባራቒ ክእለቱ ከርኢ ኣይተሸገረን። በቲ ኣብ ሓጺር ግዜ ዘማዕበሎ ብሉጽ ብቕዓት፣ ክንዮ ቀዋሚ ተሰላፊ ምዃን ዓንዲ ማእከል ናይታ ጋንታ ክኸውን ግዜ ኣይወሰደን። መዝነት ሓለቓ ጋንታ ተረኪቡ፣ ነታ ክለብ ኣብ ዝቐጸለ ዓመታት ብምምራሕ፣ ክለብ ሓማሴን ኣብ ውሽጥን ወጻእን ካብ ዘካየደቶም ጸወታታት ዓበይቲ ዓወታት ክትጎናጸፍ መሪሕ ኣበርክቶ ነበሮ። ንጋንትኡ መሪሑ ከኣ ሓያለ ዋንጫ ኣልዒሉ፣ መዳልያታት ከኣ ወሲዱ። ኣብ ጋንታ ሓማሴን መቸም ኣብ እዋኑ ብበብግዚኡ ቦኽረጼን ንነዊሕ ዓመታት እዩ ተጻዊቱ። ኣብዚ ነዊሕ ዓመታት ክጻወት ከሎ ን15 ዓመት ከይተኣልየ ኣብ ጋንታ ሓማሴን ተጻዊቱ። 15 ዓመት። ሕጂ ኣነ ናይ ጋንታ ኮኾብ ተጻዋታይ እየ ነይረ። ካብ ጋንታ ኮኾብ ተጻዋታይ ናብ ጋንታ ሓማሴን ዝኣተኹሉ፣ ሕጂ እቲ ናይ ቦኽረጼን ስታን ምስ ኣቋቑማ ናይ ጸወትኡ ናይ ክእለቱ ኣብቲ ጋንታ ምስኡ ምስ ኣተኹ እየ ዝረኣየኒ። ኣነ ካብ ጋንታ ኮኾብ ክኣቱ ከለኹ ናብ ሓማሴን ኣብ ናይ መጀመርያ መዓልቲ ታዕሊም ክንገብር ዝተቐረብና፣ ታዕሊም ማለት ብምንታይ ኢኻ ትጅምሮ? ጂሮ ዲ ካምፖ ኢኻ ትብል ትጅምር። ኣብቲ ናይ ጂሮ ዲ ካምፖ ክንገብር ከለና ሓሙሽተ ጂሮ እንዲኻ ትገብር። ዕርምሪማት ኣለዉ ሽዑ ደኺምና በዚሕና ገለመለ ከምዚ። ቦኽረ ግና ምስ ተበገሰ ጠጠው ዘይብል ተጻዋታይ ኣነ ከምኡ ርእየ ኣይፈልጥን። ኣስተብሂለሉ። መሪሕካ ምስ ተበገሰ ክሳዕ ይኣክል ድብለካ ዓላማይ ይጎይ። ሕጂ ኩነታቱ ምስ ረአኹ ኣነ ኸዓ ኣብታ ጋንታይ ከለኹ ኣብ ጉያ ዝነበረኒ ብልጫ ርዳእኒ እዩ። ንበኹረፅዮን እንታይ ይብሎ፣ ሓርየ ካብቶም ኩሎም ተፃወትቲ ነዛ ሜዳ በፂሕና ንምፃእ እያ ኢለዮ። ሰንቢዱ ምሳይ ኢሉ ከምዚ፣ እሰዚ ምሳይ ኢልኒ። እወ ኢለዮ። ክልቴና ምስ ተበገስና በረኸት ከዓ ምፅእ ኢሉ ኣነ ከዓ ሳልሳይኩም እብል። ሰለስቴና ነዛ ሜዳ በፂሕና ንክንምለስ እንዲ ተገይሩ በፂሕና ክሳዕ ፍርቂ ንበፅሕ ሰለስቴና ማዕረ ነርና። ካብኡ ግን በንጢስና ኸይዱ እሱ መሪሕና ኣትዩ ክዕወት ከሎ ናይ መን ኢኻ ትብሎ ናይ በኹረ ዘሎ መልሲ ሸት ይብለካ ከምዚ ገይሩ። በለ ፊት እንዳበለ ሸት ኢልና ስዒርና ማለት እዩ፣ ወሲድዋ ንሱ። ዋልታን ዓንድን ጋንታ ሓማሴን ዝነበረ በኹረ ዋላ እኳ ኣብ ማእከላይ መስመር ምክልኻል ዝስለፍ እንተነበረ፣ ካብ ምክልኻል ናብ ምጥቃዕ ብምስጋር ድንቂ ብቕዓት ከመስክር እውን ተራእዩ እዩ። ተረርቲ ቅላዓት በኹረ ከም ንፋስ ይውንጨፋን ሓደው ኣብ ሰኪዔት ወይ ከዓ ናብ ኣጥቃዕቲ ናይታ ክለብ ይበጽሓ ነበራ። ኣብ ውሽጢ ሜዳ ብዘርእዮ ዝነበረ ማራኺ ምንቅስቓስ ብብዙሓት ኣፍቀርቲ ኩዕሶ እግሪ ሃገርና ዓረ ዝብል ተወሳኺ መጸውዒ ይወሃቦ ነበረ። ብልዑል ፍቕርን ዓቢ ዲስፕሊንን ዝፍለጥ በኹረ ብቕዓቱን ኣበርክትኡን ካብ ግዜ ናብ ግዜ ስለ ዝዓበየ ካብ ክለብ ሓማሴን ሓደ ካብ ምሩጻት ሕሩያት ኣባላት ሕሪቲ ጋንታ ኩዕሶ እግሪ ኤርትራ ክኸውን ኣይተሸገረን። ኣብኡ እውን ደው ኣይበለን። ጸኒሑ እውን ኣብ ክፍላ 1960ታት ንሕሪቲ ጋንታ ኢትዮጵያ ወኪሉ ኣብ ግጥማት ዋንጫ ኣፍሪቃ ብምጽዋት ወርቃዊ ግዜ ዘሕለፈ ብሉጽ ስፖርተኛ እዩ ነይሩ። ስዒርና እንተሰኣልና ኣብ ሕማቕ ቦታ፣ ኣብ ዘይደሊ ቦታ፣ ጸረ ስፖርት ቦታ ከይንኣቱ ኣዝዩ ጥቡቕ ሓለዋ ይገብረልና ነይሩ። ኩዕሶ ጋንታ ስዒራ ተሳዒራ ኸዓ እንታይ ልምዲ ነይሩና መስለካ? ሲነማ ምእታው። ጋንታ ከፊላ ተእትወና። ንምንታይ ከምኡ ይግበር ነይሩ? ምእንቲ ከይንዘውር፣ ዕረፍቲ ክንረክብ፣ ከነዕርፍ ተባሂሉ እዩ ኣብ ሲነማ ንኣቱ። ዝድቅስ ዝድቅስ ኣብ ሲነማ ምራይ ጥራሕ ኣይኮነን፣ ግን ከነዕርፍ እቲ ቁም ነገሩ ተገይሩ። ስለዚ ጋንታ ድማ ኩሉ ግዜ ተውፃልና። ንሲነማ መእተዊ ሂባት ንበኹረ ሂባቶ ትኸይድ፣ በኹረ ጠርኒፈና ንኹላና ሕጅና ይኸይድ፣ ይኣቱ፣ ኣብ ትሕቲ ቁፅፅሩ ኢና። ማንም ተፃዋታይ ካብ ቁፅፅሩ ወፅኢ ዝኸይድ የለን። እሱ ዝበለካ ምግባር ጥራሕ እዩ። ኣኽብሮት ነይሩና ኣብ ልዕሊኡ። ከም ተፃዋታይ ጥራሕ ኣይኮንና ንሪኦ፣ ከም ሓለቓ ጋንታ፣ ሓለቓ ጋንታስ ኣዝዩ ክቡር እዩ። ኣኽቢርና ኢና ንሕዞ ነይሩና። እሱ ድማ ዝኸብር ሰብ እዩ፣ ናይ ብሓቂ፣ ናይ ብሓቂ ዝኸብር ሰብ እዩ። በኹረ ኣብ 1968 ኣብ ከተማታት ኣስመራን ኣዲስ ኣበባን ዝተኻየደ ሻድሻይ ውድድር ዋንጫ ኣፍሪቃ ንሕሪቲ ጋንታ ኢትዮጵያ ወኪሉ ብምስላፍ ኣብቲ ግጥም ብዘርኣዮ ድንቂ ብቕዓት ኣብ ኣእምሮ ተዓዘብቲ ኩዕሶ እግሪ ዘይሃስስ ዝኽሪ ዝገደፈ ስፖርተኛ እዩ። ዘይቲ ፋብሪካ ትበሃል ነይራ። ኣብቲ እዋን ስፖርት ጠጠው ዝበለሉ ዓላማይ ናታ ነይሩ። ነዛ ጋንታ እዚኣ ሒዝዋ ንኣዲስ ኣበባ ከይዱ። እታ ናይ ዘይቲ ፋብሪካ ኣብ ቀዳማይ ፀወታ ተፃዊታ፣ ኣብ ካልኣይ ፀወታ ምስ ኮነ ክሕግዝ ከም ደገፍ ክኾኖ፣ ግን ኣብ ፍረሽ ስለ ዝነበረ ማልያ ቀይሩ ይኣቱ። ክኣቱ ከሎ ጋዜጠኛ ሰሎሞን ተሰማ ዝበሃል ኣናውንሰር ናይ ሚክሮፎን ብሚክሮፎን ገይሩ፣ "ኩልኻ ኣብ ሜዳ ኣቲኻ ዘለኻ ተዓዛቢ ተስእ" ኢልዎ። "ተስእ፣ ተስእ" ኢልዎ። ኩሉ ተስኡ። ኣንጋፋው በኩረጼን ስድስተኛ ዋንጫ ኣፍሪቃ ይኣቱ ስለ ዘሎ ኣንጨብጭቡ ኢልዎ። 10 ደቂቕ ጨብ፣ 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 ኮፈል ክሳዕ ዝበሃሉ። ኣነ ሰንቢደ ኢሉ፣ "እንታይ እዮም ኮይኖም?" ኢለ ኢሉ። ተርእኻ ንዓይ ነይሩ እቲ ኩሉ ጨብጨባ ኢሉ። 13 ጥሪ 1968 ናይ ሽዑ ሕርይቲ ጋንታ ኢትዮጵያ ኣንጻር ሃገራዊት ጋንታ ኣይቨሪ ኮስት ኣብ ስታድየም ኣዲስ ኣበባ ዘካየደቶ ካልኣይ ናይ መልሲ ግጥም ንጋንትኡ ክሳብ 86 ደቓይቕ መስመር ምክልኻላ ረጊጡ ምውዓሉ ከይኣክል ኣብተን ዝተረፋ ወሰንቲ ሒደት ደቓይቕ ድማ ቦኽረ ካብቲ ንሱ ዝመልኮ ናይ መስመር ምክልኻል ቦትኡ ገዲፉ ንቕድሚት ብምውርዋር ካብ ኣስታት 25 ሜትሮ ኮይኑ ዝሃረማ በርቃዊት ቅላዕ ሸቶ ኣመዝጊብዋ እዩ። እዛ ዝተመዝገበት ብልጽቲ ሸቶ ድማ ኣብ መዝገብ ክብሪ ሰፊራ ትርከብ። በቲ ሽዑ ዝተመዝገበ ኣደናቒ ውጽኢት ድማ ሃገራዊት ጋንታ ኢትዮጵያ ንመጋጥምቲ ሃገራዊት ጋንታ ኣይቨሪ ኮስት ኣንበርኪኻ ናብ ዝቕጽል ግጥም ፍርቂ ፍጻመ ክትዘልል ክኢላ እያ። ሳልሳይ ዋንጫ ኣፍሪቃ ኩዕሶ ጠረብ ጠረብ ብገለ መጽያቶ ንኣይቮሪ ኮስት ዘቕሊኡ ገፋ ብኣ ስዒርና ንመጽእ። ሽም ቦኽረ ግደው ከምዛ ባንዴራ ተሰቒላ። ኣበርክቶ ቦኽረ ነታ ሃገራዊት ጋንታ ናብ ፍርቂ ፍጻመ ኣሕሊፍዋ እኳ እንተነበረ፣ ሕርይቲ ጋንታ ኢትዮጵያ ግን ጽቡቕ ዕድል ኣየጋጠማን። ኣብ ግጥም ፍርቂ ፍጻመ ኮኾብ ኤርትራዊ ተስፋይ ገብረመድህን ወዲ ቅጭን ብሕማም ምኽንያት፣ ከምኡውን ሓያል ናይ ጸጋም ኣጥቃዓይ ዝነበረ ሽዋንግዛው ብመቕጻዕቲ ኣብቲ ወሳኒ ግጥም ከሰረቶም። ናይዞም ክልተ ተጻወትቲ ምጉዳል ርኡይ ሃጓፍ ፈጠረላ። ከም ውጽኢቱ እታ ሃገራዊት ጋንታ ኣብ ተወሳኺ ደቓይቕ 3 ብ2 ብምስዓራ ናብ ግጥም ፍጻመ ካብ ምሕላፍ ተኾሊፋ። ኮኾብ ተጻዋታይ ቦኽረ ኣብ ሕርይቲ ጋንታ ኢትዮጵያ ካብ 1965 ክሳብ 1969 ኣብ ዝነበረ ዓመታት 39 ኣህጉራዊ ጸወታታት ብምክያድ ረዚን ተመክሮ ዝደለበ ተጻዋታይ እዩ ነይሩ። እዚ ኣብ ርእሲ እቲ ምስ ጋንትኡ ሓማሴን ብምዃን ማእለያ ዘይብሎም ዝተፈላለዩ ዓበይቲ ዓወታት ዝተጓናጸፎ እዩ። ኣብ ሆቴል ኣብቲ መዕረፊና ከለና መንግስቱ ወርቁ ኣብ ናሽናል ቲም ብሓንሳእ ስለ ዝኾኑ፣ ድሓር ከኣ እዚ ኩሉ ዓመታት ከኣ፣ እዚ ኩሉ ዓመት ዓመት ግጥም ሓማሴን ሳን ጆርጆ፣ ሓማሴን ሳን ጆርጆ፣ ንሕና ካብ ኤርትራ፣ ንሶም ካብ ኣዲስ ኣበባ ንራኸብ ኢና። ሕጂ ቦኽረጽዮን ክጻወት ምስ ረኣዮስ ቅንኢ ሓዲርዎ እቲ መንግስቱ። ክረኽቦ ንቦኽረጽዮን ኣብቲ ሆቴል ከይዱ። ኣብቲ ሆቴል ምስ ከደ ሰላም ተባሂሎም ነዞም ኩሎም ተጻወትቲ ጸዊዑ መንግስቱ ንዑ ቅረቡ ኢልዎም። ቀሪቦም ኩሎም። ንሕናን ሓማሴንን ማዕረ መወዳድርቲ ኢና ነይርና ኢሉ። ንሕና ግን 8 ዓመት ናይ ኢትዮጵያ ሻምፒዮና ወሲድና ቅዱስ ጊዮርጊስ። እቲ 8 ዓመት ዝወሰድናዮ ግን ኩሉ ዓመፅ እዩ። ንሓማሴን ዝግባእ እዩ ነይሩ። ምኽንያቱ ሓማሴን እያ እታ ዝሓየለት ጋንታ ኣብ ኢትዮጵያ ዝነበረት ኢሉ ኣጻዊትዎ። ኮኾብ ስፖርተኛ ቦኽረ ሓደ ካብቶም ፍቕሪ ስፖርትን ፍቕሪ ሃገርን ማዕረ ማዕረ ኣሳንዮምን ኣጣሚሮምን ዝሰርሑ ዝነበሩ እዩ። ኣብ 1974 ካብ ጸወታ ኩዕሶ እግሪ ጫምኡ ብምስቃል ጠቕሊሉ ኣቋረጸ። ኣብ ተመሳሳሊ ዓመት 1974 ኣባል ሓፋሽ ውድባት ኮይኑ ኣብ ከተማ ክሰርሕ ጀመረ። ዝተዋህቦ ዕማምን ተልእኾን ብዝግባእ እናሰርሐ ኣብ ኣዕንቲ ትካላት ጸጥታ ኢትዮጵያ ስለ ዝኣተወ ካብቲ ሃድን ከምልጥ ተገዲዱ። ብ1982 ንሃገረ ሱዳን ተሰዲዱ። ኣብ ሱዳን ነዊሕ ከይጸንሐ እውን ናብ ኣሜሪካ ቀጺሉ። ኣብ ደም ነፍሱ ዝተጸንበረ ሃገራዊ ፍቕሪ ከኣ ነቲ ቀዲሙ ኣብ ኤርትራ ዝጀመሮ ቃልሲ ሓፋሽ ውድባት ቀጸሎ። ሓፋሽ ውድባት ከኣ ናቱ መስርዕ ኢና ነርና። ቦኽረጽዮን ተታሒዙ ምስ ተባህለ ኩላ ሰብ ራዕዲ ሒዝዋ እዩ። ኣብ ገገዛና መኣስ መጹና ኣይፈለጥናን። እንተኾነ ቦኽረጽዮን ተታሒዙ ወጺኡ። ምስ ወጸ ረኽበና፣ ሄታ ቦኽረጽዮን ከመይ ገይሮም እንዳ ገዲፎም ምዃኑ ንብሎ። ኣምሓራ ፈትየን ኢሉኒ። ውይ፣ እስኻ ቦኽረጽዮን ትኣክል፣ ኣንጋፋው ቦኽረጽዮን ኣብ ሻድሻይ ዋንጫ ኣፍሪቃ ዝገበርካዮ ዝና ዘለካ ተጻዋታይ ኣብ ልዕሌኻ ኢትዮጵያ ሕማቕ ኣይትገብርን እያ ኢሉ ዳዊት ወልደገርጊሽ ነጻ ኢለካ ኣለኹ ኢሉ። ደሓር ከምቲ ተባህለ እቶም ድሕዙኻ እቶም ናይ ድህንነት እዮም ድሕዙኻ። እቶም ድህንነት ሒዞሞ ከለዉ ከይትትንክፍዎ ናባይ ኣምጽዎ እዩ ኢሉ። ኣብኡ ምስ ኣምጸ ነጻ ኢሉ። ነጻ ምስ ተባህለ ኣይጸንሐን። ድሕሪ ቁሩብተይ መዓልታት ነቶም ኣብ ሓደጋ ክወድቁ ዝኽእሉ ንስርዓት ናቱ ነበሩ ሒዝዎም ወጽእ። ጎኒ ጎኒ ውድባዊ ንጥፈታት ቦኽረ ኣብ ስደት እውን እንተኾነ ካብቲ ነዊሕ ዓመታት ዝተዋስኣሉ ዓውዲ ስፖርት ኣይተፈልየን። ኣብ ምቋም ማሕበር ኩዕሶ እግሪ ኤርትራውያን ኣብ ሰሜን ኣሜሪካ ልዑል ኣስተዋጽኦ ዝገበረ ስፖርተኛ እዩ ነይሩ። ኣብ ታሪክ ኩዕሶ እግሪ ሃገርና ዝነበሮ ተራን ኣስተዋጽኦን መዳርግቲ ዘይነበሮ ብሉጽ ተጻዋታይ ቦኽረ ኣብ ክለብ ሓማሴን ከባቢ ፋብሪካ ሽጋራ ሞኖፖልዮ ንኽብሪ ተጻወትቲ ክለቡ ሓማሴን ብምውካል ብምስሉ ዝተቐርጸት ሓወልቲ ከም ዝተሰርሓሉ እውን ይንገር እዩ። ልክዕ እዩ። ብዙሕ ሰብ ከምኡ እዩ ዝብላ። ግን እቲ መሰረታዊ ትሕዝቶ ናይዚኣ ሓወልቲ እዚኣ ኣብ ጋንታ ሓማሴን ዝፈረዩ ስፖርታውያን ብምሉኦም እቶም ነቲ ሃገር ይኹን ነታ ጋንታ ዘስመዩ ንኹሎም መዘከርታ ትኸውን ሓወልቲ እያ ተሰሪሓ። ጋንታ ሓማሴን እቲ ሽዑ ዝነበረ ምምሕዳር እቲ ክላብ ሓድሽ ምስ ተሰርሐ ምልክት ናይ ስፖርት ምዃና ኢላ ዝተሰርሐት ደኣ እምበሪ ንቦኽረጼን ምልክት ክትኮኖ ታሪኽ ኢላ ኣይኮነትን ተሰርሐ። ናይ ቦኽረጼን ታሪኽ ኢላስ ተጻዋታይ እታ ሆልስ እታ ክላብሲ ናይ ጋንታ ሓማሴን ምዃኑ ናይ ስፖርት ምዃኑ ብኸምዚ ኢና ንፈልጣ። እዚ ድሙቕ ስፖርታዊ ታሪኽ ዝሰነደ ቦኽረ ብዝሓደሮ ሕማም ኣብ ሕቡራት መንግስታት ኣሜሪካ ኣብ መበል 66 ዓመቱ ብ9 ነሓሰ 2006 ካብዛ ዓለም ብሞት ተፈልዩ። ስነ ስርዓት ቀብሪ ናይቲ ሰለስተ ውሉዳት ዘፍረየ ቦኽረ ኣብ ኣስመራ መካነ መቓብር ጸጸራት ቤተሰቡን ብኣሽሓት ዝቑጸሩ ፈተውቱን ደገፍቱን ኣካየድቲ ስፖርት ኤርትራ፣ ወከልቲ ናይ ዝተፈላለያ ፈደረሽናትን ከምኡውን ገዳይም ስፖርተኛታትን ኣብ ዝተረኽብሉ ኣጋጣሚ ብኽብ ዝበለ ስነ ስርዓት ተፈጺሙ። ስጋኡ ተቐቢሩ፣ ረዚን ናይ ስፖርት ታሪኹን ሃገራዊ ኣበርክትኡን ግን ወትሩ ነባሪ እዩ። ቦኽረ ናይ ብሓቂ ብቐሊል ዝግለጽ ሰብ ኣይኮነን። ፈቃር እዩ፣ ለዋህ እዩ፣ ርህሩህ እዩ፣ ኣቦ እዩ ኸዓ። ነታ ጋንታ ከም ካፕቴን ኮይኑ ብስርዓት መሪሕዋ፣ ነታ ጋንታ ኣወሃሂድዋ። ጥራይ እቲ ምውሃድ ዘይኮነ ኸዓ እቲ ከም ኣያን ከም ኣቦን ኮይንካ ነታ ጋንታ እንታይ ድበሃል ምኹስኳስሲ ሓደ ዓቢ ተራ እዩ ተጻዊቱ። ስለዚ ኣብ ሕማቕ ከይንኸይድ ኩሉ ግዜ ተኣኪብና ኢና ብሓንሳእ ኢና ንኸይድ። ምእንቲ ነፍሲ ወከፍ ካባና ወፂኡስ ኣብ ሕማቕ ከይከይድ ዓቢ ተራ ይጻወት ነይሩ ቦኽረጼን። ብሓባር ኮይንና ኣብ ብዙሕ ቦታታት ንዘናጋዕ፣ ኣብ ዕረፍቲ ግዜና ከዓ ብሓንሳእ ኮይንና ንዘናጋዕ። ከማና ፍቕሪ ዝነበሮ ኣብ ጋንታ ነይሩ ክብል ኣይክእልን ኣብ ስፖርት ኣብ ታሪኽ ናይ ኢትዮጵያ። ተዓዘብትና፣ ንሎሚ ዝበልናዮም ትሕዝቶታት መደብ ለሰ ስፖርት ከምዚ ክትርእይዎ ዝጸናሕኩም እዮም ነይሮም። ስለ ምክትታልኩም ኣዚና ኢና ነመስግን። ዘክሩ፣ እዛ መደብ እዚኣ ካባኹም ብኣኹም ንዓኹም እያ። ስለዚ ናትኩም ተሳትፎ ምስ ዝህልዋ እዛ መደብ እዚኣ ኣዝያ ክትብልጽግን ክትበልጽን ስለ ትኽእል ንጸባበየኩም ኣለና። ስለ ምክትታልኩም ኣዚና ኢና ነመስግን። ዝተረፉ መደባት ኤር ቲቪ ክትከታተሉ ክንሓድገኩም ኢና። ብስመይን ብስም ኩሎም መሳርሕተይን ድማ ኣዚና ኢና ነመስግን። ዝመጽእ ዘሎ ሰሙን ብኻልእ ትሕዝቶታት ኢና ክንራኸብ። ክሳብ ሽዑ ሰላም።